ኢልና ከዓ ንኸይድ ማለት እዩ። ሳሚ ሓወይ፣ መጀመርያ ነዚ መድረኽ ዝፈጠርካልና ብጣዕሚ ኢና ነመስግን። ቴንክ ዩ ክንብለካ ንደሊ ማለት እዩ። ካብኡ ብምቕፃል ሽመይ ሳዶር ዳንኤል ይበሃል። ብዛዕባ ድሕሪ ባይታ ናይዚ ስራሕ ክንዛረብ ተኮይና ከዓ ቅድሚ ኣስታት 5 ዓመት ኣቢሉ ኣብ 2021 እዩ ከም ሓሳብ ነቒሉ ማለት እዩ። ከም ሓሳብ ክነቅል ከሎ ከዓ ተምሃሮ ኮሌጅ ኣብ ዝነበርናሉ ብዙሕ ኣበይ ተማሂርኩም ኮሌጅ? ኣነ ኮሌጅ ኦፍ ሜዲሲን ኤንድ ሄልዝ ሳይንስ ኣብ ሆሮታ ዩኒቨርሲቲ እየ ተማሂረ። ኣበይ? ዩኒቨርሲቲ። ዩኒቨርሲቲ። ቢኒ ኮላይ ኣብ ማይ ነፍሒ ተማሂረ። ማይ ነፍሒ፣ ፅቡቅ። ኣነ ብዓውዲ ላቦራቶሪ እንደ ወዲኤ፣ ክሊኒካል ላቦራቶሪ ሳይንስ ማለት እዩ። ቢኒ ከዓ ብዓውዲ ኢንጂነሪንግ ወዲኡ። እንታይ ወዲኡ ቢኒ? ኢንጂነሪንግ። ኢንጂነሪንግ። ሕጂ ክንጅምሮ ከለና ከም ብሓንሳእ ኮይና ብዙሕ መዳይ ብዙሕ ሓሳባት ኢና ሓሲብና መጀመርያ ማለት እዩ። ሓስብ ከለናስ ነቲ ሕብረተሰብ ገለ ክተበርክተሉ ትኽእል መዳይ።